ሰላም፣ ከመይ ተምስዩ? ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ኣስመራ ካብ ዝመደበሩ ስቱድዮና ንሎሚ ሰንበት 23 ሰነ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ከምቲ ልሙድ ብቐንዲ ነጥብታቱ ክንፍልም። ኣብ ኣፍደዩን ጸሓፍላምን ንኡስ ዞባ ሰረጀቓ ን700 ተወለድቲ መሬት ጤሳ ተዓዲሉ። ኣብ ግንባር ጾሮና ኣስከሬን ሰማእታት ኣብ ናይ ክብሪ ቦትኡ ዓሪፉ። ኣብ ንኡስ ዞባታት ዓዲ ቀይሕን ድባርዋን ንስድራ ስውኣት ሓገዝ ተገይሩ። ኣብ ልዕሊ ክልላዊ መንግስቲ ኣምሓራ ፍሹል ፈተነ ዕልዋ ከም ዝተኻየደ ተገሊጹ። ፕረዚደንት ትራምፕ ኣብ ልዕሊ ኢራን ሓድሽ እገዳ ከጽንዕ ወጢኑ። ኣባል ሃገራት ኣስያን ማያዊ ብከላ ንምግታእ ዘኽእል ስምምዕ ከቲመን። ዝርዝር ዜና። ኣብ ምምሕዳራት ከባቢ ኣፍደዩን ጸሓፍላምን ንኡስ ዞባ ሰረጀቓ ንመጀመርያ ግዜ ብ22 ሰነ ዕደላ መሬት ጤሳ ተኻይዱ። ሓላፊ ጨንፈር ሚኒስትሪ መሬት፣ ማይን ኣከባብን ኣብ ዞባ ማእከል ኣቶ መኮነን ማኢል ብዛዕባ እቲ መስርሕ ምዕዳል ኣብ ዝሃቦ መብርሂ፣ ኣብ ኣፍደዩ 137 ደቂ ኣንስትዮ ንዝርከብዎም 526 ዜጋታት፣ ኣብ ጸሓፍላም ድማ 60 ደቂ ኣንስትዮ ንዝርከብኦም 174 ዜጋታት፣ ብጠቕላላ ን700 ግቡእ ቅጥዕታት ዘማልኡ ተወላዶ ከም ዝተዓደለ ገሊጹ። መሬት መንነት እዩ ዝበለ ኣቶ መኮነን፣ ነፍሲ ወከፍ መሬት ጤሳ ዝተዓደለ ዜጋ ብመሰረት መምርሕን ኣዋጅን መንግስቲ ክጥቀመሉ ብምዝኽኻር፣ ብዝተፈላለየ ምኽንያት ኣብዚ ናይ ሕጂ መስርሕ ዘይተዓደሉ፣ እቲ ዘድሊ መስርሕ ምስ ኣማልኡ ክዕደሉ ምዃኖም ኣብሪሁ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ኣብ ልዕሊ መሬት ዘሎ ኣረኣእያ ዕቱብ ክኸውን ናይ ነፍሲ ወከፍ ሓላፍነት ከም ዝኾነ ገሊጹ። ኣብ ንኡስ ዞባ ሰረጀቓ ብ30 መጋቢት 2019 ንፈለማ እዋን ብዝተኻየደ ዕደላ፣ 179 ደቂ ኣንስትዮ ንዝርከብኦም 750 ቅጥዕታት ዘማልኡ ተወለድቲ ዛግር መሬት ጤሳ ከም ዝተዓደለ ይዝከር። ኣብ ምምካት ወራር ወያነን ምኽባር ልኡላውነት ሃገርን ኣብ ግንባር ጾሮና ኣብ ዝተፈላለየ ከባቢታት ናይ ዝተሰውኡ 15 ጀጋኑ ኣስከሬን ብ20 ሰነ ኣብ ናይ ክብሪ ቦትኡ ዓሪፉ። እዚ ኣብ ድፋዕ ኮደወይባ ዝጸንሐ ኣስከሬን ሰማእታት ኣብቲ ከባቢ ዝርከቡ ሓይልታት ምክልኻልን ህዝብን ኣብ ዝተረኽበሉ ንውዕሎን ቅያን ሰማእታት ብዘመጉስ መሰናድኦ እዩ ኣብ ናይ ክብሪ ቦትኡ ከም ዘዕርፍ ተገይሩ። ነበርቲ ንኡስ ዞባታት ዓዲ ቀይሕን ድባርዋን ስድራ ሰማእታት ምሕጋዝ ግዴታና እዩ ብምባል፣ ኣብ ከባቢኦም ንዝርከቡ ስድራ ስውኣት ዓይነታውን ገንዘባውን ደገፍ ገይሮም። በዚ መሰረት ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሃዳሙ፣ ሕሽመለ፣ ሓይነባን ዑናቡርን ብ29,000 ናቕፋ ኣበርኪቶም። ነበርቲ 12 ምምሕዳራት ከባቢ እውን ኣብ ዝሓለፈ ኣዋርሕ ናይ 59 ስድራ ስውኣት ግራውቲ ክሓርሱ እንከለዉ፣ ኣብ ኣርባዕተ ምምሕዳራት ከባቢ ን57 ስድራ ቤታት ዘርኢ ከም ዝተዓደለን ኣባይቲ ሽዱሽተ ስድራ ስውኣት ድማ ብወፈራታት ከም ዝተጸገነ ወኪል ኤሪና ሓቢራ። ብተመሳሳሊ ኣብ ንኡስ ዞባ ድባርዋ ነበርቲ ዓድታት እምኒ ጸሊም፣ ዓዲ ነኽዖን ዓዲ ብዝሓንስን ንኣስታት 70 ስድራ ስውኣት ናይ ማሕረስ፣ ምጽጋን ኣባይትን ካልእን ሓገዝ ክገብሩ እንከለዉ፣ ህዝብን ሰራሕተኛታት መንግስትን ምምሕዳራት ከባቢ ዓዲ ሎጎ፣ ተማጅላ፣ መረብ፣ ገዛ ላምዛን ምስላምን ድማ ብምኽንያት 20 ሰነ ኣብ ከባቢ ዲጋ ማይ ዝብኦ ንመትከሊ ፈልሲ ዝኸውን 4,000 ጉዳጉዲ ኩዒቶም። እዚ ከምዚ ኢሉ እንከሎ፣ ማሕበር ሕውነት ካፒቶል ከም መቐጸልታ ናይቲ ዓመት መጸ ንስድራ ስውኣት ዝውድብዎ ናይ ምብጻሕን ምጽንናዕን መደብ፣ ሎም ዓመት እውን ምስ ስድራ ኣባላቶም ዝነብሩ ስውኣት ብምውዓል መብጽዕኦም ከይጠልሙ ቃል ኣትዮም። ብኻልእ ወገን፣ ኣባላት ሃማደየ ኣብ ደማምን ከባቢኣን ስዑድያ ብምኽንያት ዝኽሪ ሰማእታት ኣብ ዝወደብኦ መደብ፣ ሓላፍነት ምእላይ ተወሰኽቲ ስድራ ስውኣት ክወስዳ ቃል ኣትየን። እተን ዜጋታት በዚ ኣብ 2010 ዝጀመርኦ መደብ ኣቐዲመን ሓላፍነት ምእላይ 40 ስድራ ቤታት ብምውሳድ ግቡኣተን ከም ዘማልኣ ካብቲ ቦታ ዝበጽሓና ሓበሬታ ኣረዲኡ። ብተመሳሳሊ፣ ህዝብን መንእሰያት ሰራሕተኛታትን ንኡስ ዞባታት ዒላ በርዒድን ኣስማጥን ስድራ ስውኣት ንምሕብሓብን ንምሕጋዝን ብዝኣተውዎ መብጽዓ መሰረት፣ ገንዘባውን ንዋታውን ሓገዝ ገይሮም። በዚ መሰረት መንእሰያትን ሰብ ጸጋን ንኡስ ዞባ ዒላ በርዒድ ካብ 14 ምምሕዳራት ከባቢ ንዝተለለዩ ስድራ ሰማእታት ዝውዕል ኣስታት 112,000 ናቕፋ ወፍዮም። ብተወሳኺ ምምሕዳር ሓውሲ ከተማ ኤደን መንበሪ ንዘይጸንሖም ኣርባዕተ ስድራ ሰማእታት መሬት ክወሃቦም ክውስን እንከሎ፣ መንእሰያት ሰራሕተኛታት ድማ ናይ ጉልበትን ንዋትን ደገፍ ብምግባር መንበሪ ገዛውቲ ክሰርሑሎም ድልዋት ምህላዎም ኣረጋጊጾም። ብተመሳሳሊ ነበርቲ ንኡስ ዞባ ኣስማጥን መንእሰያት ሰራሕተኛታት ንኡስ ዞባን ስድራ ሰማእታት ንምሕጋዝ 55,000 ናቕፋ ኣዋጺኦም። ብተወሳኺ ኣብ ሸሞንተ ምምሕዳራት ከባቢ እቲ ንኡስ ዞባ ዝነብሩ ስድራ ሰማእታት ንምሕጋዝ ብዝወጸ መደብ መሰረት ን141 ስድራ ቤታት መንበሪ ኣባይቲ ሰሪሖም ጸጊኖምን መሬት 323 ስድራ ስዉኣት ድማ ሓሪሶም። ኣብ ዝተፈላለያ ሃገራት ዝነብሩ ኤርትራውያን ሽምዓ ብምውላዕን ንሰማእታቶም ዘለዎም ክብሪ ብዝገልጽ መሰናድኦታትን 20 ሰነ መዓልቲ ሰማእታት ኤርትራ ብልዑል ሓበንን ክብርን ዘኪሮም። ጋዜጠኛ ሃብቶም ፍረዝጊ ንዘወሃሃዶ ትሕዝቶ ኣማኑኤል ገብራይ ከቕርቦ እዩ። ማሕበረኮም ኤርትራውያን ነበርቲ ኣቡዳቢ ሕቡራት ኢማራት ዓረብ ኣብ ዝወደቦ ናይ ዝኽሪ መደብ ዝተዋጽአ 7,850 ደርሃም ንመሰሰኒ ማዕከን ሕድሪ ሰማእታት ክወፊ እንከሎ፣ 21 ስድራ ስዉኣት ናይ ምንባይ ሓላፍነት ድማ ወሲዶም። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ነቶም ብዘይትትካእ ህይወቶም ብርሃን ናጽነትን ክብረት ሉዓላውነትን ዘግዘሙና ሰማእታትና ንትግባረ ሕድሮም ምርግጋጽን ዝገደፍዎም ስድራ ምጥዋርን ንርእስኻ ዘቕስን ዜግነታዊ ተግባር ምዃኑ ኣገንዚቦም። ነበርቲ ደንቨር ሕቡራት መንግስታት ኣሜሪካ ድማ ባንዴራ ኤርትራ እናንበልበሉ ሰልፊ ብምግባርን ሽምዓ ብምውላዕን ንሰማእታቶም ዘለዎም ክብሪ ከም ዝገለጹ ካብቲ ቦታ ዝበጽሓና ሓበሬታ ኣፍሊጦም። ብኻልእ ወገን ነበርቲ ከተማታት ኡልም፣ ሃንደልበርግ፣ ሃምቡርግ፣ ካስል፣ ሙኒኽ፣ ማንሃይምን ኑረምበርግን ጀርመን ኣብ ኩሉ ደረጃታት ዕድመ ዝርከቡ ዜጋታት ኣብ ዝተሳተፉሉ ኣጋጣሚ ዕለተ ሰማእታት ኤርትራ ብልዑል ክብሪ ዘኪሮማ። ኣብቲ ናይ ዝኽሪ መደባት ተቐማጦ ኑረምበርግ 2,600 ዩሮ፣ ነበርቲ ማንሃይም ድማ 2,000 ዩሮ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኬንያ ን20 ሰነ ብዝተፈላለየ መሰናድኦታት ኣብ ዝዘከሩሉ ንዝለዓለ ተወፋይነት ቃል ኣትዮም። ኣምባሳደር ኤርትራ ኣቶ በየነ ርእሶም ኣብ ዘስምዖ ቃል፣ ንኹሉ ኣብ ልዕሊ ህዝቢ ኤርትራ ዝተኻየደ ሕብረ ብዙሓዊ ተጻብኦታት ብጽንዓት ክንምክት ሕድሪ ጀጋኑ ስዉኣትና ወሳኒ ተራ ከም ዘለዎ ብምግላጽ፣ ንዝበረኸ ውጽኢት ትግባረ ሕድሮም ብዝሓየለ ውዳቤ ክስራሕ ከም ዝግባእ ኣዘኻኺሮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማታት ሽቱትጋርድ፣ በርሊን፣ ከለን፣ ቩፐርታል፣ ዱዘልዶርፍን ፍራይበርግን፣ ከምኡውን ኣብ እስራኤል፣ ሱዳን፣ ሆላንድ፣ ኦክላንድ ሕቡራት መንግስታት ኣሜሪካን ሪፓብሊክ ደቡብ ኣፍሪቃን ብምኽንያት 20 ሰነ ኣብ ዘካየድዎ ናይ ዝኽሪ መደባት ንትግባረ ሕድሪ ሰማእታት መብጽዖም ኣሐዲሶም። ናብ ካልእ ዜና ምስ እንሰግር፣ ኣብ ዞባ ጋሽ ባርካ 113 ተማሃሮ ማእከላይ ደረጃ ግንዛቤኦም ኣብ እዋናዊ ኩነታትን ተራ ውዱብ መንእሰይ ኣብ መደባት ልምዓትን ንምዕዛዝ ዝዓለመ ስልጠና ተዋሂቦም። እቲ ካብ ማእከላይ ደረጃ ኣብያተ ትምህርቲ ንኡስ ዞባታት ጎልጅ፣ ተሰነይ፣ ሃይኮታ፣ ጎኘ፣ ባረንቱ፣ ኣቑርደት፣ ላዕላይ ጋሽ፣ ሎጎ ዓንሰባ፣ ሞልቂ፣ ሻምብቆን ፎርቶ ሳዋን ንዝተዋጽኡ ንሓደ ሰሙን ብክልሰ ሓሳብን ግብርን ዝተዋህበ ስልጠና ብቐንዱ ኣብ ታሪኽ ህዝቢ ኤርትራ፣ ሃገራውን ሰውራውን ክብርታት ከምኡውን ኣተኣላልያ መዘናን ካልእን ዘጠቓለለ እዩ ነይሩ። ኣብ መዛዘሚ ስነ ስርዓት ሓላፊ ፖለቲካውን ውዳቤን ሃማመተኤ ዞባ ጋሽ ባርካ ኣቶ ማሪቆስ ግርማጽዮን፣ መንእሰያት ንታሪኽ ህዝቦምን ቃልሱን ብግቡእ ተገንዚቦም ኣብ ከባቢኦም እወታዊ ጽልዋ ንምፍጣር ብንቕሓት ክዋስኡ ኣተሓሳሲቦም። ኣብ መወዳእታ ዋና ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ጋሽ ባርካ ኣቶ ገብረስላሴ ነጋሽ፣ ፖለቲካዊ ንቕሓትን ውዳቤን መንእሰያት ኣበሪኽካን ኣሐይልካን ብኩለንትንኦም ብቑዓት መንእሰያት ንምህናጽ ኣብ ዝሰላሰል ዘሎ ዕማም ኩሎም ኣካላት መንግስቲ ተረኦም ክጻወቱ ኣዘኻኺሩ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ዜና ወጻኢ። ብ22 ሰነ ኣብ ሰዓታት ምሸት ኣብ ልዕሊ ፈጻሚ መሪሕነት ክልላዊ መንግስቲ ኣምሓራ ፍሹል ፈተነ ዕልዋ ከም ዝተኻየደ መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ገሊጹ። ቤት ጽሕፈት ቀዳማይ ሚኒስተር ኣብ ዘውጽኦ ጋዜጣዊ መግለጺ፣ ኣብ እዋንቲ ዝተወሃሃደ ምንባሩ ዝጠቐሶ ኣብ ማእከልቲ ክልል ዝኾነት ከተማ ባህር ዳር ዝተኻየደ ፈተነ ዕልዋ ብዝተፈጥረ መጥቃዕቲ ፕረዚደንት ክልል ኣምሓራ ዶክተር ኣምባቸው መኮንን ኣማኻሪኡ ኣቶ እዘዝ ዋሴን ብጥይት ቆሲሎም ከም ዝሞቱ ኣፍሊጡ። እቲ ፍሹል ፈተነ ዕልዋ ሓላፊ ቤት ጽሕፈት ሰላምን ጸጥታን ናይቲ ክልል ብሪጋደር ጀነራል ኣሳምነው ጽጌ ምስ ካልኦት ውልቀ ሰባት ብምውህሃድ ዘካየድዎ ምዃኑ ዝጠቐሰ እቲ መግለጺ፣ መብዝሕትኦም ኣብቲ መጥቃዕቲ ዝተሳተፉ ኣብ ትሕቲ ቁጽጽር ከም ዝኣተዉ፣ ነቶም ዝተረፉ ንምሓዝ ድማ እቲ ናይ ምህዳን ስርሒት ይቕጽል ምህላው ብምሕባር፣ እቲ ኩነታት ኣብዚ እዋን እዚ ኣብ ትሕቲ ምሉእ ምቁጽጻር ከም ዘሎ ኣረጋጊጹ። ቤት ጽሕፈት ቀዳማይ ሚኒስተር ወሲኹ፣ ምስዚ ኣብ ልዕሊ መሪሕነት ክልላዊ መንግስቲ ኣምሓራ ዝተኻየደ ፍሹል ፈተነ ዕልዋ ብዝተኣሳሰር፣ ሓለቓ ስታፍ ሓይልታት ምክልኻል ኢትዮጵያ ጀነራል ሰዓረ መኮንን ምስ ጥሮተኛ ሜጀር ጀነራል ገዛኢ ኣበራ ኣብ ኣዲስ ኣበባ ኣብ ዝርከብ መንበሪ ገዛ ጀነራል ሰዓረ ብሓደ ካብ ኣባላት ሓለውኡ ከም ዝተቐትሉ ገሊጹ። መንግስትን ህዝብን ኤርትራ ብምኽንያት እቲ ኣብ ልዕሊ ኣርባዕተ ሰብ መዚ ዝበጽሐ ናይ ሞት ሓደጋ ንመንግስትን ህዝብን ኢትዮጵያን ንስድራ ቤቶምን ጽንዓት ይምነዩ። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ሓድሽ እገዳ ከጽንዕ ምዃኑ ሓቢሩ። እቲ እገዳ ነየኖት ጽላታት ዒላማ ዝገበረ ምዃኑ እኳ እንተዘየነጸረ፣ ጽባሕ ሶኒ 24 ሰነ ተግባራዊ ከም ዝኸውን ግና ብ22 ሰነ ኣብ ዝሃቦ መግለጺ ኣፍሊጡ ኣሎ። እቲ ስጉምቲ መልሰ ግብሪ ናይቲ ኢራን ኣብ ልዕሊ ሰብ ኣልቦ ነፋሪት ኣሜሪካ ዘካየደቶ መጥቃዕቲ ከም ዝኾነ እዩ ፕረዚደንት ትራምፕ ሓቢሩ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ኢራን ንዘተ ቅርብቲ ምስ ዘይትኸውን ኣብ ልዕሊኣ ወተሃደራዊ ስጉምቲ ክእዝዝ ከም ዝኽእል ኣሚቱ ኣሎ። ምምሕዳር ፕረዚደንት ትራምፕ ብ21 ሰነ ኣብ ልዕሊ እታ ሃገር ወተሃደራዊ መጥቃዕቲ እኳ እንተኣዘዘ፣ ክወርድ ካብ ዝኽእል ሰብኣዊ ክሳራ ብምስጋእ ብህጹጽ ከም ዘቋረጾ ምሕባሩ ኣይርሳዕን። ኢራን ብ19 ሰነ ኣብ ልዕሊ ክሊ ኣየራ ትዝንቢ ከም ዝነበረት ንዝገለጸታ ናይ ስለያ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ፣ ኣብ መንጎ ክልቲኣን ሃገራት ዝጸንሐ ምትፍናን መሊሱ ከም ዝኸረረ ጸብጻባት ይጠቕሱ። እታ ነፋሪት ኣብ ኣህጉራዊ ክሊ ኣየር ከም ዝነበረት ዝሕብሩ ሰብ መዚ ኣሜሪካ፣ ኢራን ተኹታኺ ስጉምቲ ከም ዝወሰደት እዮም ዝወቕሱ ዘለዉ። ክልተኣዊ ዘይምቅዳው ኣሜሪካን ኢራንን ፕረዚደንት ትራምፕ ዝሓለፈ ዓመት ካብ ኒውክለሳዊ ስምምዕ ኢራን ድሕሪ ምስሓቡን ሓደስቲ እገዳታት ድሕሪ ምጽዳቑን መሊሱ ከም ዝሻሕከረ ይግለጽ። ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ማያዊ ብከላ ንምግታእ ዘኽእል ሓባራዊ ስምምዕ ከቲመን። እቲ ስምምዕ መራሕቲ ናይቲ 10 ኣባላት ዘለውኦ ምትእኽኻብ ብ22ን 23ን ሰነ ኣብ ከተማ ባንኮክ ታይላንድ ኣብ ዘካየድዎ መበል 34 ዓመታዊ ዋዕላ እዩ ተፈሪሙ። እቲ ኣብ ቀረባ መጻኢ ተግባራዊ ከም ዝኸውን ዝተጠቕሰ ስምምዕ፣ እተን ሃገራት ኣብ ምግታእ ብከላ ኣከባቢ ኣቐዲመን ካብ ዝኸተምኦ ዞባዊ ውዕል ዝዓበየን ዝሓሸን ምዃኑ ማዕከናት ዜና እቲ ከባቢ ኣቃሊሐን። እቲ ስምምዕ ማያዊ ኣካላት ደቡባዊ ምብራቕ ኤስያ ልዕሊ ዝኾነ ካልእ እዋን ብፕላስቲካዊ ጓሓፍ ተጎቢኡ ኣብ ዘለወሉ እዋን ብምኽታሙ ኣገዳሲ ከም ዝገብሮ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ፣ እቶም መራሕቲ ቁጠባውን ጸጥታውን ዝምድና ሃገራቶም ኣብ ምድንፋዕ ዘኽእል ስምምዕ ከም ዝኸተሙ ተገሊጹ ኣሎ። ኣብቲ ዋዕላ ጉዳይ ባሕሪ ደቡብ ቻይና እውን ከም ኣጀንዳ ከም ዝተላዕለ ካብቲ ከባቢ ዝተፈነወ ዜና ኣረዲኡ። ዞባዊ ምትእኽኻብ ኣስያን ንሲንጋፖር፣ ብሩነይ፣ ማሌዥያ፣ ታይላንድ፣ ፊሊፕነስ፣ ኢንዶኔዥያ፣ ቪየትናም፣ ላኦስ፣ ካምቦድያን ሚያንማርን ይሓቁፍ። ፕረዚደንት ኪም ጆን ኡን ብዛዕባ ዝርርብ ሓውሲ ደሴት ኮርያ መልእኽቲ ዝሓዘ ክኸውን ከም ዝኽእል ዝተገልጸ ኣገዳሲ ደብዳቤ ካብ ፕረዚደንት ዶናልድ ትራምፕ ከም ዝተቐበለ ማዕከናት ዜና ሰሜን ኮርያ ሓቢረን። እቲ ደብዳቤ ሒደት መዓልታት ካብቲ ፕረዚደንት ኡን ናብ ፕረዚደንት ትራምፕ ዝሰደዶ ተመሳሳሊ ደብዳቤ እዩ ዝለኣኽ ዘሎ። ፕረዚደንት ትራምፕ ድሕሪ እቲ ካብ ፕረዚደንት ሰሜን ኮርያ ዝመጽኦ ደብዳቤ ኣብ ዝሃቦ መግለጺ፣ ምስ ፕረዚደንት ኡን ሳልሳይ ርክብ ከካይድ ከም ዝኽእል ምእማቱ ኣይርሳዕን። ዝመጽእ 29 ሰነ ናብ ደቡብ ኮርያ ክበጽሕ መደብ ዘለዎ ፕረዚደንት ዶናልድ ትራምፕ፣ ዕለት ናይቲ ምስ ፕረዚደንት ኡን ዘካይዶ ሳልሳይ ርክብ ከነጽር ተኽእሎታት ከም ዘሎ ማዕከናት ዜና ግምታተን ይህባ ኣለዋ። ኣብ ዝሓለፈ ወርሒ ለካቲት ኣብ ቪየትናም ዝተኻየደ ርክብ ፕሬዚደንታት ትራምፕን ኡንን ብዘይስምምዕ ድሕሪ ምዝዛሙ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት የረድኡ። ናይ መወዳእታ ዜና። ብ22 ሰነ ኣብ ሃዋይ ሕቡራት መንግስታት ኣሜሪካ ንእሽቶ ነፋሪት ወዲቓ ብምሕምሻሻ ኣብኣ ዝነበሩ 11 ሰባት ብምልኦም ሞይቶም። እታ ነፋሪት ውሑድ ደቓይቕ ድሕሪ ምብራራ ዛጊት ጠንቁ ብዘይተነጸረ ምኽንያት ነቲ ሓደጋ ከም ዝተቓልዐት እዩ ዝግለጽ ዘሎ። ጠንቂ እቲ ሓደጋ ንምንጻር ምርመራ ይካየድ ከም ዘሎ ሰብ መዚ ኣሜሪካ ሓቢሮም ኣለዉ። ንሎም ምሸት ዝተዳለወ ዜናዊ መሰናድኦና ተዛዚሙ ኣሎ። ብሩኽ ለይቲ።